በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኦሪት ዘጸአት ምዕራፍ 38 መሰዊኢ ምሕራር ድማ ካብ ዕንጨይቲ ሸጢን ገበረ። ምንውሑ 5 እመት ምግፍሑ ከዓ 5 እመት 4 መኣዝኑ ማዕረ ምብራኹ ድማ 3 እመት ኣብ 4 መኣዝኑ ከዓ ኣቕርንቲ ገበረሉ። እቲ ኣቕርንቱ ምስኡ ሓደ ነበረ፣ በስራዚ ድማ ለበጦ። ኩሉ ኣቕሕኡ መሰዊኢ ከዓ ነገበረ። መአከቢ ሓሙኽሽትን መጻሕርያን ጭሔሎን መውግኢ ስጋን ምድጃን ንኹሉ ኣቕሕኡ ካብ ኣስራዚ ገበሮ። ንመሰዊኢ ዝኸውን ከም መንፊት ዝበለ መጋረዲ ካብ ኣስራዚ ገይሩ ኣብ ትሕቲ ኣርከኑ ብሸነኽ ታሕቲ ክሳዕ ፍርቁ ዝበጽሕ ገበሮ። ነቲ 4 መኣዝን መጋረዲ ኣስራዚ ከዓ መሰላታት ከኣትዎ 4 ቀለቤት ኣፍሰሰሉ። መሰላታት ከዓ ካብ ዕንጨይቲ ሸጢን ገበረ፣ በስራዚ ከዓ ለበጦ። ነቲ መሰላታት ከዓ ብኡ ክጽወር ናብቲ ኣብ ጎቦታት መሰዊኢ ዘሎ ቀላብቲ ኣተዎ። ካብ ሉሕ ጓንጓ ገይሩ ሰርሖ። ገበራ ድማ ካብ ኣስራዚ ኣጋሮኡን ካብ ኣስራዚ ገበረ። ካብ መስትያታትን እተን ኣብ ኣፍ ደገ ድንኳን መርከብ ዘገልግላ ዝነበራ ኣንስቲ ገበሮ። ኣጸድ ድማ ገበረ። ነቲ ኣጸድ ብሸነኽ ደቡብ ካብ እተፍሓሰ ልሕፂ እንጣጢዕ 100 እመት ዝምንውሑ መጋረጃታት ገበሮ። ኣዕኑድ 20 ኣጋሩ እውን 20 ካብ ኣስራዚ ነበረ። ናብቲ ኣዕኑድ መሰቓቕልን ኣዛንግን ከዓ ካብ ብሩር ነበረ። ብሸነኽ ሰሜን ድማ 100 እመት ኣዕኑድ 20 ኣጋሩ ከዓ 20 ካብ ኣስራዚ ናይቲ ኣዕኑድ መሰቓቕልን ኣዛንግን ከዓ ካብ ብሩር ነበረ። ብሸነኽ ምዕራብ ድማ 50 እመት ዝምንውሑ መጋረጃታት ኣዕኑድ 10 ኣጋሩን 10 ናይቲ ኣዕኑድ መሰቓቕልን ኣዛንግን ከዓ ካብ ብሩር ነበረ። ብሸነኽ ምብራቕ በቲ ፀሓይ እትወጸሉ ድማ 50 እመት ነበረ። ነቲ ኣፍ ደገ ብሓደ ሸነኹ 15 እመት መጋረጃ ምስ 3 ዓንድን 3 እግርን ነበረ። ከምኡ ድማ ብኻልኣይ ሸነኽ እሞ እቲ ኣፍ ደገ ኣጸድ በዝን በትን 15 እመት መጋረጃታት ምስ 3 ዓንዱን 3 እግሩን ነበሩ። ኩሉ መጋረጃታት ዙርያ እቲ ኣጸድ ካብ እተፍሓሰ ልሕፂ እንጣጢዕ ነበረ። ኣጋር እቲ ኣዕኑድ ድማ ካብ ኣስራዚ ነበረ። ናይቲ ኣዕኑድ መሰቓቐልን ኣዛንግን ከዓ ካብ ብሩር ነበረ። ጉልላት እቲ ኣዕኑድ ድማ ብብሩር ተለቢጡ ነበረ። ኩሉ ኣዕኑድ እቲ ኣጸድ እውን ኣዛንግ ብሩር ነበሮ። መጋረጃ ኣፍ ደገ ኣጸድ ድማ ካብ ሰማያውን ሕብሪ ደምን ጽሩይ ቀይሕን እተፍሓሰ ልሕፂ እንጣጢዕን ተጠልፈ። ምንውሑ 20 እመት ቁመቱ ከዓ ብምግፍሑ ከምቲ መጋረጃታት ኣጸድ 5 እመት ነበረ። ኣዕኑዱ 4 ኣጋሩ እውን 4 ካብ ኣስራዚ ነበረ። መሰቓቐሊኡ ካብ ብሩር ነበረ። ጉልላቱን ኣዛንጉን ብብሩር ተለበጠ። ኩሉ ሸኻውልቲ ማሕደርን ናይቲ ኣጸድ ብዙርያኡን ካብ ኣስራዚ ነበረ። ጸብጻብ ናይቲ ማሕደር ናይ ምስክር ማሕደር ብትእዛዝ ሙሴ ንኣገልግሎት ሌዋውያን ብኢድ ኢታማር ወዲ ካህን ኣሮን እተጸብጸበ እዚ እዩ። በሳልኤል ወዲ ኡሪ ወዲ ሁር ካብ ነገድ ይሁዳ ድማ እቲ እግዚኣብሔር ንሙሴ ዝኣዘዞ ኩሉ ገበረ። ኦሖልብያ ወዲ ኣሒሳማክ ካብ ነገደ ዳን ከዓ ምስኡ ነበረ። ንሱ ቀራጺን ብሰማያውን ሕብሪ ደምን ጽሩይ ቀይሕን ልሕፂ እንጣጢዕ ብልሓተኛ ኣላምን ጠላፍን ነበረ። እቲ ንኹሉ ዕዮ ቤት መቕደስ ንመስርሒ ዝኾነ ኩሉ ወርቂ እቲ እተዋህበ ወርቂ ብሲቃል መቕደስ 29 ታለንትን 730 ሲቃልን ኮነ። ካብቶም ናይ ኣኼባ እተቐጽሩ እተዋህበ ብሩርን ድማ ብሲቃል መቕደስ 100 ታለንት 1775 ሲቃል ኮነ። ንነፍሲ ወከፍ ሰብ ካብቶም በቲ ቁጽሪ ዝሓለፉ ካብ ወዲ 20 ዓመት ንላዕሊ እሞ ካብ 603,550 ሰብ
ሓደ ቤቃ ንሱ ከዓ ፈረቓ ሲቃል መቕደስ በጽሐ። እቲ 100 ታለንት ብሩር ድማ ንምፍሳስ ኣጋር መቕደስን ኣጋር መጋረጃን 100 ታለንት ን100 እግሪ 1 ታለንት ን1 እግሪ ኮነ። በቲ 1775 ሲቃል ድማ ነቲ ኣዕኑድ መሰቓቐሊ ገበሩሉ፣ ንጉልላቱ ካለበጦ ኣዛንጉውን ገበረሉ። እቲ እተውሃበ ኣስራዚ ድማ 70 ታለንትን 2400 ሲቃል እዩ። ብኡ ኣጋር ኣፍ ደገ ድንኳን ምርካብን መሰዊኢ ኣስራዝን ናይ ኣስራዚ መጋረጅኡ ኩሉ ኣቕሑ መሰውእን ኣጋር ኣጸድ ብዙርያኡን ኣጋር ኣፍ ደገ ኣጸድን ኩሉ ሸኻውልቲ ማሕደርን ኩሉ ሸኻውልቲ ኣጸድ ናይ ብዙርያኡን ገበረ። ምዕራፍ 39 ካብ ሰማያውን ሕብሪ ደምን ጽሩይ ቀይሕን ኣብ መቕደስ ዘገልግልሉ ኣልባስ ኣገልግሎት ኣጸቢቖም ገበሩ። ከምቲ እግዚኣብሔር ንሙሴ ዝኣዘዞ ድማ ንኣሮን ቅዱሳት ኣልባስ ገበረሉ። ነቲ ኤፎድ ካብ ወርቂ ሰማያውን ሕብሪ ደምን ጽሩይ ቀይሕን ኣተፍሓሰ ልሕፂ እንጣጢዕ ገበሮ። ነቲ ወርቂ ቀጥቂጦም ኣርቅቕዎ። ምስ ሰማያውን ሕብሪ ደምን ጽሩይ ቀይሕን ልሕፂ እንጣጢዕን ብናይ ፈላጥ ብልሓት ክእለም ከም ፈትሊ ገይሮም ቀደድዎ። ንሕድሕዱ እተላገበ መናኩብ ገበሩሉ። ነንሕድሕዱ ብኽልቲኡ ወሰኑ ተላገበ። እቲ ኣብ ልዕሊ ኤፎድ ዝነበረ እሞ ዝዕጠቕ ብብልሓት ዝተገበረ ቅናት ድማ ሓደ ዓይነት ዝስራሑ ምስኡ ብሓደ ነበረ። ከምቲ እግዚኣብሔር ንሙሴ ዝኣዘዞ ካብ ወርቅን ሰማያዊ ሕብሪ ደምን ጽሩይ ቀይሕን ተፍሓሰ ልሕፂ እንጣጢዕን ተገብረ። ኣዕናቕ እምኒ ብትትዖ ወርቂ ተኸበ። ከም ኣቀራርፃ ማሕተም ስም ደቂ እስራኤል እተቐረጾ ነበሩ። ከምቲ እግዚኣብሔር ንሙሴ ዝኣዘዞ ድማ እቲ ኣእማን ንመዘከርታ ደቂ እስራኤል ክኸውን ኣብ መንኩብ ኤፎድ ገበሮ። ነቲ ሳንቃ ኣፍልቢ ድማ ብብልሓት ፈላጥ እተገብረ ከምቲ ስራሕ ኤፎድ ገይሩ ካብ ወርቅን ሰማያዊ ሕብሪ ደምን ጽሩይ ቀይሕን ተፍሓሰ ልሕፂ እንጣጢዕን ገበሮ። ኣርባዕቲኡ መኣዝኑ ማዕረ ነበረ። ነቲ ሳንቃ ኣፍ ልቢ ድርብ ገበርዎ። ምንዋሑ ስድሪ ወርዱ ከዓ ስድሪ ድርብ ነበረ። 4 መስርዕ ኣዕናቕ ከዓ ኣዛንቑ ኣብ ቀዳማይ መስርዕ ሳርድዮንን ጳዝዮንን ስምራ ጊዶንስ፣ ኣብ ካልኣይ መስርዕ ድማ ስመንጉንን ሰፊሮስን ኣልማዝን፣ ኣብ ሳልሳይ መስርዕ ከዓ ህያክስቶስን ኣካትን ኣምቲስጦስን፣ ኣብ ራብዓይ መስርዕ ድማ ክሪሶሊትን ኦኒክስን ያስጲስን። ኣብቲ መዛነቂኡ ብትትዖ ወርቂ ተከቢቡ ነበረ። እቲ ኣእማን ድማ ከምቲ ስማት ደቂ እስራኤል ከምቲ ስሞም 12 ነበረ። ነቶም 12 ነገድ ነፍሲ ወከፍ በብስሙ ከም ቅርጺ ማህተም ተቐርጸ። ኣብ ሳንቃ ኣፍ ልቢ ድማ ሰንሰለታት ካብ ጽሩይ ወርቂ ከም ኣገባብራ ገመድ ብምጥዋይ ገበሩ። 2 ትትዖ ወርቅን 2 ቀለቤት ወርቅን ገበሩ እሞ ነቲ 2 ቀለቤት ኣብ 2 ማዕዝን ሳንቃ ኣፍ ልቢ ገበርዎ። ነቲ 2 ትትዖ ወርቂ ድማ ኣብቲ 2 ቀለቤት ኣብ ወሳስን ሳንቃ ኣፍ ልቢ ገበርዎ። 2 ካልእ ኣንፊ ናይቲ 2 ትትዖ ድማ ኣብቲ 2 መዛነቒ ኣጋጢሞም ኣብቲ 2 መንኩብ ኤፎድ ብሸነኽ ቅድሚት ገበርዎ። 2 ቀለቤት ወርቂ ሰሪሖም ድማ ናብቲ 2 ወሰን ሳንቃ ኣፍ ልቢ ኣብ ሸነኽ ኤፎድ ዘለዎ ውሽጣዊ ጥርዚ ገበርዎ። ድማ 2 ቀለቤት ወርቂ ገበሩ እሞ ኣብ ክልቲኡ መንኩብ ኤፎድ ብታሕቲ ብሸነኽ ቅድሚት ኣብ ላዕሊ እቲ ብብልሓት ተገብረ ቅናት ኤፎድ ኣብ ጥቓ እቲ ዘጋጠመሉ ገበርዎ። እቲ ሳንቃ ኣፍ ልቢ ኣብ ልዕሊ እቲ ብብልሓት ተገብረ ቅናት ኤፎድ ክኸውን ካብቲ ኤፎድ ድማ ከይፈስስ ነቲ ሳንቃ ኣፍ ልቢ ብቐላብቱ ምስ ቀለብቲ ኤፎድ ብሰማያዊ ገመድ ኣሰርዎ። ከምቲ እግዚኣብሔር ንሙሴ ዝኣዘዞ
ገበሩ። ነቲ ናይ ኤፎድ ቀምሽ ላዕሊ ድማ ኩሉ ብሰማያዊ ካብ እተኣልመ ዓለባ ገበሮ። እቲ ኣብ ማእከል እቲ ቀምሽ ዘሎ ኣፍ ምእንቲ ከይቅደድ ከም ኣፍ ድርዒ ገይሩ ነቲ ኣፍ ዙርያኡ ቀምቀሞ። ነቲ ቀምሽ ከዓ ኣብ ታሕታይ ዘፈሩ ካብ ሰማያውን ሕብሪ ደምን ጽሩይ ቀይሕን እተፍሓሰ ልሕፂ ኣንጣጢዕን ሮማናት ገበሩ። ቃጭላት ካብ ጽሩይ ወርቂ ገይሮም ድማ ነቲ ቃጭላት ኣብ መንጎ እቲ ሮማናት ኣብ ዘፈር እቲ ቀምሽ ዙርያኡ ኣብ መንጎ ሮማናት ገበርዎ። ምእንቲ ከገልግሉሉ ሓደ ቃጭልን ሓደ ሮማንን ኣብ ዘፈር እቲ ቀምሽ ብዙርያኡ ገበሩ። ከምቲ እግዚአብሔር ንሙሴ ዝኣዘዞ ገበሩ። ንኣሮንን ንደቁን ድማ ካብ ልሕፂ ኣንጣጢዕ ብማእልማ ቀምሽ ታሕትን መጠምጠምያ ከዓ ካብ ልሕፂ እንጣጢዕ ጌፀኛ ቀዊዕ ድማ ካብ ልሕፂ እንጣጢዕ ስሬታት እውን ካብ እተፍሓሰ ልሕፂ እንጣጢዕ እቲ ካብ እተፍሓሰ ልሕፂ እንጣጢዕ ሰማያውን ሕብሪ ደምን ጽሩይ ቀይሕን ብምጥላፍ እተዓየ ቅንኣት ድማ ከምቲ እግዚአብሔር ሙሴ ዝኣዘዞ ገበሩ። ነቲ ቅዱስ ኣኽሊል ድማ ወርቂ ባሊቃ ገበሩሉ። ኣብኡ ከዓ ከም ኣቀራርፃ ማሕተም ገይሮም ንእግዚአብሔር እተቐደሰ ዝብል ጽሕፈት ጽሓፍሉ። ከምቲ እግዚአብሔር ንሙሴ ዝኣዘዞ ከዓ ኣብ ልዕሊ እቲ መጠምጠምያ ክእሰር ኣብኡ ሰማያዊ ፍሕሶ ገበሩሉ። ከምኡ ኩሉ ዕዮ ማሕደር ድንኳን ምርካብ ተወድአ። ደቂ እስራኤል ከምቲ እግዚአብሔር ንሙሴ ዝኣዘዞ ከምኡ ገበሩ። ነቲ ማሕደር ነቲ ድንኳን ኩሉ ኣቑሑኡን ኣቋልፉን ኣልዋሑን ጋድማቱን ኣዕኑዱን ኣጋሩን ናብ ሙሴ ኣምጽዎ። እቲ መደረብታ እተቐርጸ ቁራብቲ ዳዓውልን እቲ መደረብታ ቀራብቲ ታህስን እቲ ዘጋረድ መጋረጃን ታቦት ምስክርን መሰላታቱን መኽደን መተዓረቕን እቲ ሰደቓ ምስ ኩሉ ኣቑሑኡን እንጌራ ምርኣይን እቲ ጽሩይ ቀዋሚ ቀንዴል ምስ ቅልዒ ቀንዴሉ እቲ ዝዳሎ ቅልዒ ቀንዴልን ኩሉ ኣቑሑኡን ዘይቲ ንቐዋሚ ቀንዴልን መሰውኢ ወርቅን ዘይቲ ቅብኣትን ሙኡዝ ዕጣንን መጋረጃ ኣፍ ደገ ድንኳንን መሰውኢ ኣስራዚ እቲ መጋረጅኡ ኣስራዚ መሰላታቱን ኩሉ ኣቑሑኡን ገበራን ኣእጋሩን መጋረጃታት ኣጸድ ኣዕኑዱን ኣእጋሩን መጋረጃታት ኣፍ ደገ ኣጸድን ኣግማዱን ሸኻውልቱን ኩሉ ኣቑሑ ንኣገልግሎት ማሕደር ንድንኳን ምርኻብ እቲ ንኣገልግሎት መቕደስ ዝኸውን ኣልባስ ኣገልግሎት ቅዱሳት ኣልባስ ኣሮን ካህንን ናይ ደቁ ኣልባሳት ክህነትን ከምቲ እግዚአብሔር ንሙሴ ዝኣዘዞ ኩሉ ደቂ እስራኤል ንኩሉ ዕዮ ከምኡ ገበርዎ። ሙሴ ድማ ንኩሉ ዕዮ ረኣዮ። እንሆ ከዓ ገይረምዎ ከምቲ እግዚአብሔር ዝኣዘዞ ከምኡ ገበሩ። ሙሴ ድማ መረቖም። ምዕራፍ 40 መጨረሻን እግዚአብሔር ንሙሴ ከምዚ ኢሉ ተዛረቦ። ብቐዳመይቲ ወርሒ ካብታ ወርሒ ከዓ ብቐዳመይቲ መዓልቲ ነቲ ማሕደር ድንኳን ምርኻብ ትኸሎ። ነቲ ታቦት ምስክር ድማ ኣብኡ ኣንብሮ። ነቲ መጋረጃ ከዓ ኣብ ቅድሚ ታቦት ጋርዶ። ነቲ ሰደቓ ናብኡ ኣእቲኻ ድማ እቲ ኣብኡ ዝነብር ኣቑሑ ስርዓሉ። ቀዋሚ ቀንዴል ኣእቲኻ ቀንዴሉ ኣንብረሉ። ነቲ ብወርቂ ዝተገብረ መሰውኢ ዕጣን ኣብ ቅድሚ እቲ ታቦት ኪዳን ኣንብሮ። ንኣፍ ደገ እቲ ድንኳን ከዓ ብመጋረጃ ጋርዶ። ነቲ መሰውኢ ምሕራር ድማ ኣብ ቅድሚ ኣፍ ደገ ማሕደር ድንኳን ምርኻብ ግበሮ። ነቲ ገበራ ድማ ኣብ መንጎ ድንኳን ምርኻብን መሰውእን ኣንብሮ። ማይ ከዓ ግበረሉ። ነቲ ኣጸድ ድማ ኣብ ዙርያኡ ግበሮ። ነቲ መጋረጃ ከዓ ኣብ ኣፍ ደገ እቲ ኣጸድ ግበሮ። ዘይቲ ቅብኣት ወሲድካ ከዓ ነቲ ማሕደርን ኣብኡ ንዘሎ ኩሉን ቅባእ። ንኡን ንኩሉ ኣቑሑኡን ቀድሶ እሞ ቅዱስ ይኹን። ንመሰውኢ ምሕራርን ንኩሉ ኣቑሑኡን ድማ ቅባዮ። ነቲ መሰውኢ ቀድሶ እሞ እቲ መሰውኢ ቅዱስ ይኸውን። ነቲ ገበራን ንኣጋሩን ከዓ ቅባዮን ቀድሶን።
ንኣሮንን ደቁን ድማ ናብ ኣፍ ደገ ድንኳን ምርኻብ ኣቕሪብካ ብማይ ሕጸቦም። ንኣሮን እቲ ቅዱስ ኣልባስ ከዲንካ ድማ ካህነይ ክኸውን ቅባዮ ቀድሶን። ንደቁካ ኣቕሪብካ ቀምሽ ታሕቲ ክደኖም። ነቦኦም ከም ዝቐባእኻዮ ንኣታቶም ድማ ካህናተይ ክኾኑኒ ቅብኣዮም። እቲ ምቕባኦም ከዓ ንውሉድ ወለዶኦም ንክህነት ዘለዓለም ይኹነሎም። ሙሴ ድማ ከምቲ እግዚኣብሔር ዝኣዘዞ ኩሉ ገበረ፣ ከምኡ ድማ ገበረ። ኮነካ እቲ ማሕደር ኣብ ቀዳመይቲ ወርሒ ኣብ ካልአይቲ ዓመት በታ ወርሒ ድማ ኣብ ቀዳመይቲ መዓልቲ ተተኽለ። ሙሴ ከዓ ነቲ ማሕደር ኣቆሞ፣ ኣእጋሩ ተኺሉ ነቲ ኣልዋሑ ደው ኣበሎ፣ ጋድማቱ ኣእተወ፣ ኣዕኑዱ እውን ተኸለ። ነቲ ድንኳን ከዓ ብልዕሊ እቲ ማሕደር ዘርግሖ፣ ኣብ ልዕሊኡ ድማ መደረብታ እታ ድንኳን ገበረ። ከምቲ እግዚኣብሔር ንሙሴ ዝኣዘዞ ገበረ። ነቲ ምስክር ወሲዱ ከዓ ናብ ታቦት ኣተዎ እሞ ነቲ ታቦት መሰላታት ገበረሉ። ነቲ መኽደን መተዓረቒ ከዓ ኣብ ልዕሊ ታቦት ኣንበሮ። ከምቲ እግዚኣብሔር ንሙሴ ዝኣዘዞ ነቲ ታቦት ናብ ውሽጢ ማሕደር ኣተዎ። ነቲ ዝጋርድ መጋረጃ ድማ ሰቐሎ እሞ ነቲ ታቦት ምስክር ጋረደሉ። ነቲ ዝስራዕ እንጌራ ድማ ከምቲ እግዚኣብሔር ንሙሴ ዝኣዘዞ ኣብ ልዕሊኡ ኣብ ቅድሚ እግዚኣብሔር ሰርዖ። ነቲ ቀዋሚ ቀንዴል ድማ ኣብቲ ድንኳን ምርኻብ ኣብ መንጽር ሰደቓ ብሸነኽ ደቡብ ማሕደር ኣንበሮ። ነቲ ቀልዒ ቀንዴል ከምቲ እግዚኣብሔር ንሙሴ ዝኣዘዞ ኣብ ቅድሚ እግዚኣብሔር ኣብርሆ። ነቲ መሰውኢ ወርቂ ድማ ናብ ድንኳን ምርኻብ ኣብ ቅድሚ መጋረጃን ኣንበሮ። ከምቲ እግዚኣብሔር ንሙሴ ዝኣዘዞ ድማ ኣብኡ ምኡዝ ዕጣን ዓጠነ። ነቲ መጋረጃ ከዓ ኣብ ኣፍ ደገ እቲ ማሕደር ገበሮ። ነቲ መሰውኢ ምሕራር ድማ ኣብ ኣፍ ደገ እቲ መሕደሪ ድንኳን ምርኻብ ኣንበሮ እሞ ከምቲ እግዚኣብሔር ንሙሴ ዝኣዘዞ ዝሓርር መስዋዕትን መስዋዕቲ ብልዕን ኣብኡ ኣዕረገ። ነቲ ገበራ ድማ ኣብ መንጎ ድንኳን ምርኻብን መሰውእን ኣንቢሩ ንምሕፃብ ዝኸውን ማይ ኣዕቆረሉ። ሙሴን ኣሮንን ደቁን ከዓ ኣእዳዎምን ኣጋሮምን ኣብኡ ይሕፀቡ ነበሩ። ናብ ድንኳን ምርኻብ ምስ ኣተዉ ናብ መሰውኢ ምስ ቀረቡን ከምቲ እግዚኣብሔር ንሙሴ ዝኣዘዞ ይሕፀቡ ነበሩ። ኣብ ዙርያ ማሕደርን መሰውእን ከዓ ኣፀድ ኣቆመ። ነቲ ኣፍ ደገ መጋረጃ ጋረደሉ። ሙሴ ከዓ ነቲ ዕዮ ፈጸሞ። ሽዑ ነቲ ድንኳን ምርኻብ ደመና ኣጎልበቦ። ክብሪ እግዚኣብሔር ከዓ ነቲ ማሕደር መልኦ። እቲ ደመና ኣብ ልዕሊኡ ስለ ዝዓረፈ እቲ ክብሪ እግዚኣብሔር ድማ ነቲ ማሕደር መሊእዎ ስለ ዝነበረ ሙሴ ናብ ድንኳን ምርኻብ ክኣቱ ኣይከኣለን። ብኩሉ እቲ ምጓዓዞም ደመና ኣብ ቅድሚ ኩሉ ቤተ እስራኤል ብመዓልቲ ኣብ ልዕሊ እቲ ማሕደር ነበረ፣ ብለይቲ ከዓ ሓዊ ነበሮ እሞ ደቂ እስራኤል ብኩሉ ምጓዓዞም እቲ ደመና ካብ ላዕሊ እቲ ማሕደር ምስ ዝለዓል ይነቕሉ ነበሩ። እቲ ደመና እንተዘይተለዓለ ግና ክሳዕ እታ ዝለዓለላ መዓልቲ ኣይነቕሉን ነበሩ። ስለ ቃላቱ ናይ ቃላት በዓል ቤት እግዚኣብሔር ኣምላኽና ዝኸበረን ዝተመስገነን ይሁን። ዝወደቓ ዝነጥብ ኣፍ ቅዱሳን ይተኣረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን። እምበኣር ከስ ክቡራት ተኸታተልተይ ኦሪት ዘጸአት ምዕራፍ 1 ክሳብ ምዕራፍ 4 ኣብዚ ወዲእና ኣለና። ስለ ኩሉ ነገር እግዚአብሔር ይመስገን። ኣብ ቀጻሊ ደሞ ብኻሊእ እስካብ ንረኸብ ኣብ ዘለኹም ሰላምኩም ይብዛሕለይ። ንቻናል ሓድሽቲ ዝኾንኩም ደሞ ሳብስክራይብ እንዳገበርኩም ስለተከታተሉን ስለተበረታትዑንን ካብ ልቢ እየ ዘመስግን። ሰናይ ጊዜ